ንዓኹም። ንመን ንመን ኢኻ ትሪኦም ዘለኻ? ኣነ ሕጂ ንመን እርኢ ኣለኹ? እታ ሓይሊ ተሰሪዓ ኣላ። ኣነ ዓብዱረመጭ፣ መሓሪ ዑቕባዝጊ፣ ሓምድ መሓመድ ዓሊ። ነቶም መራሕቲ ዘለኹ፣ ነቶም መራሕቲ እየ ዝሪኦም ዘለኹ። መራሕቲ ሓይሊ ድዮም ነይሮም ቦጦሎኒ ሽዑ? መራሕቲ ቦጦሎኒ። መራሕቲ ቦጦሎኒ። ሕጂ መሪሖም ይኸይድ ማለት እዩ። ትረኽበኒ ፈንጂ። ንዓኻ ትረኽበካ። ሓፍ ተብለኒ። ካብተን ብርቱዓት ማለት እዩ። ካብተን ናይ M3 ወይ M16 እያ ማለት እዩ። ሰማይ እየ በፂሓ። ኣበይ ናይ ደረጃ ናይ ሰማይ ከም ዘበፃሕኩ ኣይዝክርን፣ ግን ንመን ዝዝክር መስለካ? ኣብ ደበሎ ክትበሃል ቦታ ኣብ መንጎ ከረን ኣብዚ ሕጂ ናይ ሓሊብ መንተል ጀርዲን ዘሎ። ኣብኣ መጥቃዕቲ ክንፍፅም ከለና ምሳና ዝተሰውአ ወዲ ገደም ዝበሃል ብፃይና ነይሩ። ምክትል መራሒ ሓይሊ። ንዑ ዝሃረመቶ ፈንጂ ርእሱን እግሩን ሃሪማ ንካላሽን እያ ጠውያታ። ነቲ ካላሽን ጠውያታ እታ ፈንጂ። እዋ። ንነብሱ ሃሪማ? ርእሱን ገለመለ እቲ ሰብኡ እዩ ከሎ ብረቱ ኸዓ ጠውያ። ብረቱ ኸዓ ጠውያታ። እዋ። ሓደ ካብቶም ዝቐበሩ እየ ኣነ። እዋ። ሰማይ ምስ በጻሕኩ ወዲ ገደም ኮይነ ጥራሕ ኢለ። እንዳሃረመትካስ ወዲ ገደም ተራእየካ? ሰማይ ምስ ኣብጽሓትኒ ከይወረድኩ ከለኹ መሬት ወዲ ገደም ተራእየኒ ንዓይ። ኪንዮ ስግር ኣብ ትሕቲ ጽላል ናይ ገርሳ ሓየት ኣለዉ ኣሰር ፋረ ኣንበሳ ወናኒ መትከል ትዕግስቲ ነቕነቕ ኣቢሉ መንግስቲ ሰላም ኣማቲ። ኣጽዋራቶም ኣይተዳረጉን መረት ቃልሲ ኣየንበርከኾን እኩይ ዝውንና ጽንዓት እያ ሓንቲ ነቕነቕ ተብል ዓንዲ ገዛቲ ሰራዊቶም ናበይ ረገፈ ሓጻውንቶም ኣበይ ሃፈፈ እኩይ ዘየዕርፍ ቀጻሊ ጉራ ኣብ ሺላቶ ቅልጽም ሰሚራ ናደው ይመስክር እንታይ ነበረ ነቲ ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣነ ኤፍረም ግደ። ሰላም ቀኒ ኣለኹም፣ ከማይ ከኣ ሰላም ቀኒኹም ክትኮኑ በዓል ምሉእ ተስፋ እየ። ናይ ሎሚ ዛዕባና ኣብ ጅግንነትን መኸተን ተጋዳላይ ከተኩር እዩ። ጋሻና ናይ 75 ተጋዳላይ ህዝባዊ ሓይልታት እዩ። ኣብዚ እዋን እዚ ኸኣ ኣባል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ እዩ። ጋሻና ህዝቢ ነዚ ታሪኽ እዚ ክፈልጦ ኣለዎ። ብዛዕባ ኣብ 75 ድሕሪኡ ዝነበረ ኩነታት ገድሊ ህዝቢ ክፈልጦ ኣለዎ ኢልካ በቲ እስኻ ዝነበርካዮ ኩርናዕ ናይ ታሪኽካ ክትገልጸልና ፍቓደኛ ብምዃንካ ብስመይን ብስም ተኸታተልትን ኣዝየ ኣመስግነካ። ናብ ትሕዝቶና ብቐጥታ ክንኣቱ፣ ምሉእ ስምካ፣ ድሕረ ባይታኻ ከመይ ነይሩ፣ ግዜ ንእስነትካ፣ ብኡ ክንጅምር። የቐንየለይ ኤፍሬም፣ ብምዕዳምኩም ከዓ ነተን ኣነ ዝፈልጠን፣ ነተን ዝተሳተፍኩን፣ ነተን ዝቐጽለን ዘለኹን ክገልጽ ዝገበርኩልኒ ዕድመ የመስግን መቸም። መጀመርታ ኣነ ሽመይ ፀሃየ ሃብተ ዓላዊ እበሃል። ኣብ 1955 እየ ተወሊደ። ድሕሪ ምውላደይ ናይ ትምህርቲ ደረጃ ምስ ኣኸልኩ ቀዳማይ ስጋብ ራብዓይ ክፍሊ ኣብ ዛግር ዝበሃል ቤት ትምህርቲ ኣቦይ ብኣግኡ ስለ ዝሞተ ምስ ሓወቦይ ተማሂረ። ካብ ሓሙሻይን ሻድሻይን ኣብ ደቀሰብ ዝበሃል ቤት ትምህርቲ፣ ሻብዓይን ሻሙናይን ኣብ ቤት ገርግሽ፣ ታሽዓይን 10ይን ከዓ ኣብ ልኡል መኮንን፣ እዚ ሕጂ ሓፈሻዊ ዝበሃል ዘሎ ቤት ትምህርቲ እየ ተማሂረ። ካብዚ ኣብ 1975 ወርሒ 2 ንቢዳ ተሰሊፈ። ዝያዳ ብወዲ ዓላዊ ኢኻ ትፍለጥ ፀሃየ ሃብተ። ጉስነትን ሞጋስን ፈቲንካየን ዶ? ዳርጋ መብዛሕትኡ ኣብ ገጠር ዝነብር ዝፍትነን እዩ። ጉስነትን ሞጋስን ኣይተንከፍካየን? ኣይተንከፍክወንን። እፈልጠን ግን። ትፈልጠን ኢኻ። ምኽንያቱ ኣብ ገጠራት ስለ ዝነበረ ሓወቦይ ኣብኡ ዝጓስዩ ይፈልጥ። ኣነ ግን ኣይጓስዩን። ብቐጥታ ናብ ትምህርቲ እየ ኣትየ። 75 ኢኻ ተሰሊፍካ? እወ። ሽዑ ወዲ ክንደይ ዓመት ነርካ ማለት እዩ? ዳርጋ 19 ነርካ ማለት እዩ። 19። ድልዱል ሰብኣይ ኢኻ ነይርካ። እንታይ ጸሊካ? እቲ ከባቢ ህዝባዊ ሓይልታት ስለ ዝነበርዎ ድዩ ወይስ ካልእ ጽልዋታት ነይሩ? እወ፣ ዝኾነ ፖለቲካዊ ኣፍልጦን ታሽሙን ኣይነበረን። ኣብ 74፣ 75 ተጋደልቲ ኣብቲ ከባቢ ስለ ዝነበሩ፣ ብፍላይ ከዓ እዛ ሃገር ከም ዝንፈልጦ ወሰን ስለ ዝኾነ፣ ህዝባዊ ሓይልታት እውን ብኡ ስለ ዝመፀ፣ ስለዚ ኣብ ነፍሲ ወከፍ ዓዲ ይሳተፉ ስለ ዝነበሩ ርኢ ነይረ። መሳተይ እውን ዝተሰለፉ ነይሮም። ሓደ ኣብ ኣስመራ ተምሃራይ እንከለኹ ዝግበር ዝነበረ ግፍዕታት እውን ይረኣየኒ። ማለት እዚ ናይ ዕግርግር ናይ 75 ኣብ ዝነበረሉ። ስለዚ ኣነ መሳተይ ከረክብ እየ ተሰሊፈ እምበር፣ ካብ ኣምሓራ ሓራ ንምውፃእ እምበር ካልእ ፖለቲካዊ ዝበሃል ፍልጠትን ዕምቆትን ኣይነበረንን። ዕምቆት ናይ ፍልጠትካ ብዛዕባ ፖለቲካ ክሳብ ክንድቲ ፍጹም፣ ይነበረ? ፍጹም ኣነ እዚ ኣይነበረንን። ግን ተጋደልቲ እንታይ ትስካዕ ትኾኑ ኢኹም? ከም ደርሁ ዲኹም ኣብ ደንቤኹም ክትሞቱ ብገለ ምስቲ ምቕታልን ገለን ዝነበረ ምእሳር፣ ንኣብነት ሓደ ካብቲ ዝዝክሮ ሕጂ ኣብዚ ሃገር ኣብ ሰብዓታት፣ ደቅኹም እትው ኢሎም ዝኣስርዎም ዝዳጎንዎም ነይሮም ኣብቲ ከባቢ። እቲ ከባቢ ሰብዓታት ሃይለ ስላሴ ማለት እዩ። እወ፣ 70፣ 71 ኣቢሉ ክኸውን ደቅኹም እትዎም ኢሎም ዝኣስርዎም ነይሮም። ንበረኻ ዝወፁ ተጋደልቲ ደቅኹም ሲ፣ ዝነበሩ። እወ። ወይ ኣምፅዎም ወይ ትእሰሩ ኢኹም። እወ፣ ኢሎም ዝዳጎንዎም ኣብኡ ነይሮም። ከባቢ ዳጒኖም። ምቁልቦም ከም ዝነበረ ርኢ። እዚ ሕጂ ሓደ የፅላእካ፣ ካልኣይ እቲ ዕግርግር የፅላእካ። ሳልሳይ ምሳኻ ዝነበሩ፣ መሳትኻ ዝነበሩ፣ ካባኻ ዝንእሱ እንተ ኣብቲ ገድሊ ኣለዉ ስለ ዝነበሩ ከዓ እቲ ኲናት እውን ስለ ዝነበረ፣ ንኣብነት ስጋዕ ናይ በለዛ ኲናት ረኣየና ነይሩ። ስለዚ እዚ እዩ ዝጸልወኒ እምበር ካልእ ዝኾነ ኣፍልጦን ታሽሙን ኣይነበረን። ዛግር ኣብቲ እዋን እቲ ዳርጋ ሰፈር ናይ ህዝባዊ ሓይልታት እያ ነይራ። ዛግር ጥራሕ ደይኮነስ ምስኣ ዘለዋ ገለ ዓድታት፣ ዛግር ሕጂ ምስ ከምኡ ተሓሒዝካ ክትሪኣ ከለኻ፣ ብፍላይ ምስ ብረታዊ ቃልሲ ናይ ህዝባዊ ሓይልታት ምትሕሓዝ ዘለዋ ዓዲ እያ። እስከ ምንቅስቓሳት ተጋደልቲ ኣብቲ እዋን እቲ ኣብ ዛግርን ከባቢኣን ከመይ ነይሩ ትዝክሮ? ኣጋጣሚ እቲ ገዛና ንሕና ኣብቲ ቤት ትምህርቲ እዩ። ሕጂ ወሰን እዩ ዳርጋ ማለት እዩ። ሰዓት 5፣ 6 ከባቢ ኣጣል ክኣትዋ ከላ ተጋደልቲ ይኣትዉ እዮም። ይኣትዉ እዮም ምሰን ከም ጓሳ ተመሲና። ዋላ ኣብቲ ገዛና እውን ዝኣትዉ ነይሮም። ኣብ ገዛና ዝድረሩ እውን ነይሮም። ኣነ ዝፈልጦ ማለት እዩ። ሕጂ እቲ ዓዲ ምስ ተጋደልቲ ዝተኣሰረ እዩ። እታ ዝነበርኳ ማለት እዩ፣ ኣብቲ ዛግር ዝነበርና ኣለዋ። ስለዚ ርሱን፣ እዚ ሕጂ ኣብቲ ናይ ሰብዓታት መጀመርታታት ዝነበረሉ እዩ። ኣብ 74፣ 75 ግን ዛግር ጥራሕ ዘይኮነስ ኪድ ስጋዕ ደቡብ ናቱ ዘሎ እውን ተጋደልቲ ነይሮም እዮም። ስለዚ እቲ ምንቅስቃስ ነይሩ። ኣብቲ ምንቅስቃሶም ሕጂ ይጸልዉኻ እዮም። ኣጋጣሚ ኮይኑ ኣነ ሕጂ መማህርተይ ዝነበሩ ኣብ 73፣ 74 ዝተሰለፉ ነይሮም። 74 ዝተሰለፉ ነይሮም። ሓደ ዝፈትዎ ዓርከይ ነይሩ፣ ሕጂ ኣነ ዝተሰለፈ ሰሎሙን ቀሺ ተስፋንኪኤል ይበሃል። ካብ ዛግርሲ እቲ ዝፈትዎ ዓርከይ ምስኡ ንባሕሪ ቦታኦም ዝኸይድ፣ ንሱ ገዛና ዝመጽእ፣ ኣነ ገዝኦም ዝኸይድ ነይሩ። ስለ ሰሎሙን ክረኽቦ ደሎ ኣነ ጃኬት ተኸዲኑ፣ ረሲዑ፣ ካላሽን ገይሩ፣ ገለ ክሪኦ ከለኹ ከም ሰሎሙን ዘይኮነሉ ምኽንያት እንታይ ኣሎ እየ ዝብል ኣነ። ስለዚ መተዓቢትኻ ድዩ? መተዓቢተይ። ኣነ ሕጂ ዛግር ኣይኮነን ዓደይ። ዓደይ ስለ ዝኾነ ኣይኮንኩን። ሓወቦይ ዝምህረሉ ዝነበረ ቦታ ስለ ዝኾነ እዩ። ኢኻ። እየ። ሕጂ ንዛግር ዝያዳ ዝፈልጦ፣ ዝያዳ ዓደይ ዋላ ዝያዳ እቲ ዝነቕለሉ ዛግር እየ ትፈልጥ። ሕጂ ንከምዚኦም ዝኣመሰሉ ከምኡ ኸዓ ካልኦት። ኣብነት ተኽሊ ተስፋዝጊ ቅድመይ 72 ገለ ኣቢሉ ዝተሰለፈ። እዚኦም መማህርተይ እዮም። ስለዚ ንመማህርተይ ከርክብ እሶም ዝገበርዎ ክገብር እዩ ዝመፀኒ እምበር። እሶም ኣቐዲሞም ስለዚ ኣብ ንግደት ገለ ክኸውን ከሎ ኣብ ኩለን እተን ከባቢታት ዘለዋ እቲ ታቦታት ብናይ ባንዴራ ህዝቢ ኤርትራ እዩ ዝምራሕ። ብረት ይትኮስ። ስለዚ እስኻ ታቦት ክትመርሕ ተጋዳላይ ኮይንካ ኩሉ ሰብ ክዓኮካ ክሓተካ፣ ኣነ ከምኡ። ሕጂ ብሰብዓታት ክትብል ከለኻ እዚኣ ሕጂ ሓንቲ ፍልይቲ ምጺኻልና ኣለኻ። ምኽንያቱ ታቦት ክወጽእ ከሎ ንሕና ከም ንፈልጦ ማለት እዩ፣ ብትሕቲ መግዛእቲ ዝነበረ ባንዴራ ኢትዮጵያ እያ ትወጽእ፣ ብኣኣ ተሰንዩ እዩ ዝኸይድ ታቦት ኣብቲ ክርስትና ማለት እዩ። ንስኻ ከዓ በዚ ትብሎ ዘለኻ ከዓ ዛግር ከዓ ቀረባ ኢኻ ኣብ ኣስመራ። ኒያንከ ናይ 20 ኪሎ ሜተር እውን ኣይትኸውን እያ። ኣብዛ ዓዲ እዚኣ ግን ባንዴራ ኤርትራ እታ ናይ ቅድም ማለት እዩ፣ ባንዴራ ናይ ውድብ ሕቡራት ሃገራት ዝሃቡና ብኣኣ ተሰንዩ ታቦት ይወጽእ ነይሩ። ዋላ ናይ ቀደም ውድብ ሕቡራት ሃገራት ይሃቡና ሲ ባንዴራና እያ ኣብቲ እዋን እቲ። ብኣኣ ተሰንዩ ዝኸይድ ነይሩ። ተጋደልቲ ከዓ ጠያይቲ ትኩሱ ብኡ ይስነ ነይሩ ኢልካ እሞ፣ ክሳብ ክንደይ ነይሩ? እስከ ማዕረ ክንደይ ከጸልዎ ነይሩ ነቲ ህዝቢ? ምኽንያቱ ካብቲ ካልእ ህዝቢ ኤርትራ ክትሪኦ ከለኻስ ፍልይ ኢሉ ኣሎ ማለት እዩ። እሱ ናጽነት ዝረኸበ እዩ፣ ሓርነት ረኺቡ ኣሎ። ዋላ ምሉእ ናጽነት ከምዚ ናይ ሕጂ ይኹን ሓርነት ረኺቡ ኣሎ እቲ ህዝቢ እቲ ማለት እዩ። እቲ ካልእ ከዓ ዝበዝሕ ከዓ ኣብ ትሕቲ ሰራዊት ናይ ሃይለ ስላሴ እዩ ነይሩ። እወ። እንታይ እዩ? ዛግር ጥራሕ ዘይኮነ ኩሉ እቲ ከባቢ ኺድ ስጋብ 15 ንውሽጢ ንደቡብ ገጽካ እውን እንተኸድካ ተጋደልቲ እዮም ዝሳተፉ። ጸላእ እኮ ካብ ኣስመራ ኣይወጽእን እዩ። ኣነ ኣብቲ ዝነበርኩዎ እዋን ዝተዓዘብካ። ኣይነበረን። ነይሩ እንተኾነ ብዓዲ ሻኻ ወታደራት ቁሩብ ናይቲ ሓለዋ ናይቲ ማይ ናይ መብራህቲ ገለ ነይሮም ክኾኑ ይኽእሉ። ካልእ ኣበይ ኣይነበሩን። ስለዚ ጸላኢ ዘይወፍሮ እንተኾይኑ እቲ መንእሰይ ንከምዚ ዝኣመሰለ ተሳትፎ ክገብር ይጽሎ። ዋላ እቲ ህዝቢ እውን ኣብኡ እዩ ዝመሓደር ኮይኑ ዝስምዓኒ ናብቲ ናይ እንታሽሙ። ምኽንያቱ ህዝባዊ ሓይልታት ኣብኡ ነይሮም። ጀብሃ እውን ይኣትዉ ይወጹ እዮም ኣብኡ። ተጋድሎ ሓርነት ኤርትራ እውን ይኣትዉ ይወጹ እዮም። ወይ ይወራረስ እዩ። ታሽሙ ብዙሕ እኳ እንተዘይኮነስ ይኣትዉ ይወጹ እዮም። ዝበዝሕ ማለት እዚ ቦታኦም፣ እዚ እቲ ቦታኦም ቦታ ገለ ትብሎ ዝበዝሕ ኣይኮነን። ምቁጽጻር ናይ ህዝባዊ ሓይልታት እዩ። ኣቐዲሙ እውን እኮ ተጋድሎ ሓርነት ከኣ ይኣትዉ ይወጹ እዮም። ኣቐዲሙ እውን እኮ ኣብ 74 መወዳእታታት፣ ደርጊ ኣብ ስልጣን ኣብ ዝመጸሉን ሃይለ ስላሴ ኣብ ዝወደቐሉን ናይ ወከ ዛግር ርክብ ነይሩ እዩ። እዋ። ወክን ዛግርን ከኣ ሓደ ዓይነት ርሕቀት እዩ ዘለዎ። ዕርቂ ወኪ ዛግር ዝበሃል፣ እዋ። ስለዚ ህዝቢ እቲ ናታይ ከባቢ ጥራሕ ዘይኮነስ ህዝቢ ኣስመራ እውን ብምሉእ፣ ህዝቢ እቲ ካልእ ከባቢታት እውን ብምሉእ ስጋዑ ተሳቲፉ እዩ። እስከ እታ እዋን እቲኣ ዝያዳ በርብራ ኢኻ። ኣብ ወኪ ዛግር ብፍላይ ሲ ህዝቢ ኣስመራ ኣብ ዛግር ዝተገብረ ሕድሕድ ኲናት ምስ ኮነ ንኽልቲኦም ንምዕራቕን ተጋድሎ ሓርነት ኤርትራን ህዝባዊ ሓይልታትን ህዝቢ ኣስመራ ከይተረፈስ ኣብኡ ተኣኪቡ እዩ መጺኡ። ዓበይቲ ዓዲ ማለት ተሰማዕነት ዘለዎም ሰባት ኣብቲ እዋን እቲ ዝነበሩስ ንኽልቲኤን ውድባት ንኽዓርቁስ ካብ ውሽጢ ጸላኢ ዝነበሮ ምቁጽጻር ናይ ጸላኢ ካብ ኣስመራ ንዛግር ወይ ወኪ ዝወረድሉ እዋን ነይሩ እዩ። እወ። እስከ እቲ ኩነታት ንገረና፣ ከመይ እዩ ነይሩ? ኣነ እኳ እዚ ነይሩ እቲ ዋላ እቲ መንቋሕቋሕታይ፣ ዋላ እቲ ኣፍልጦይ፣ ዋላ ተዘክሮይ ከምዚ ዕምቆት ነይርዎ፣ ከምዚ ርክብ ነይሩ፣ ከምዚ ገለ ማለት ሲ ኣብ ከምዚኦም ተዘራሪቦም ክብለሉ ዝኽእል እንታይ ሽሙ፣ ዝያዳ ኣነ ኣብኡ እቲ ናይ ህዝቢ ማለት እየ። እወ፣ ምናልባት ኣብ ውሽጢ ትሕዝቶ ኣይኮንኩን ዝብለካ ዘለኹ ናይ ክልቲኦም ውድባት። ኣብቲ ናይ ህዝቢ ግን ከመይ ነይሩ እቲ ተሳታፍነት? ማለት ምንቅስቃሳት ክትርኢ ኢኻ ንቡር እዩ። ብዝሒ ይኣቱ ይወፅእ ማለት እዩ። ኣብ ኣስመራ ብዝሒ ድሓር ከዓ ይምለስ። እታ ተሕዝን ኣብኡ ኮይና ትስምዓና ዝክራ ድሕሪ እቲ ዕርቂ ዝተገብረ ኲናት እዩ። ድሕሪ እቲ ዕርቂ ዝተገብረ ኲናት እዩ። ኣነ ካብቲ ዘሕዝነኒ ነገር ማለት ከም ኣብ ኣእምሮይ ታሽሙ ዝሳል። ምኽንያቱ ኣብ ዛግር ተጋደልቲ ናይ ህዝባዊ ሓይልታት ነይሮም። ብምዕራብ ወገን ናቱ ከዓ ናይ ተጋድሎ ሓርነት ነይሮም። ሓደጋ ከም ዝወድቁ ኣብታ ኣነ ዝፈልጣ ዓድን ኣብቲ ኣነ ዝነበርኩሉን። ኣብ ዛግር ድዩ? እወ። ብፍላይ ከኣ ኣብታ ቦታ ዋላ ንሕና እውን ንነብረላ ዝነበርና እንዳ ኮሎኔል ትበሃል፣ እንዳ ኮሎኔል ትበሃል ቦታ እቲ ፍጻሜ ተፈጺሙ ዝበሃል ማለት እዩ። እቲ ዝበረኸ ቦታ ሓደጋ ከም ዝወደቕዎም እዩ እቲ ኣነ ቁሩብ ታሽሙ ዘለኒ። መን ንመን እዩ ሓደጋ ወዲቑ? ተጋድሎ ሓርነት ኤርትራ ንህዝባዊ ሓይልታት። ንህዝባዊ ሓይልታት። ምኽንያቱ ትርንዕ ብል ነይሩ እዩ ተጋድሎ ሓርነት ኤርትራ ሽዑ። ይዓቢ። ብዓቕሚ። ይዓቢ። ይገጅፍ። ብዓቕሚ ገዚፍ ነይሩ። ይገጅፍ። ይገጅፍ። እቲኣቶም ከዓ ውሑዳት እዮም ከም ኮይኑ ዝስምዓኒ። ስለዚ መን እዮም እኳ ተደይበልኩም ሓደጋ ከም ዝወደቕዎም፣ እቲ ሓደጋ ከዓ ከቢድ ምንባሩ ኣብ ህዝቢ ኤርትራ ሓዘን ከም ዝፈጠረ ሓደ ካብቲ ዝርድኣኒ እዩ። እዚኣ መዓስ እያ? 74፣ 75? 74። 74። 74። ሃይለ ስላሴ ወዲቑ ኣሎ ዋላ ይወደቕ? ወዲቑ፣ ደርግ መጺኡ ኣሎ። ደርግ መጺኡ ኣሎ። እወ። ኣብኡ ሓደ ሓደ ካብቲ ዘገርመኒ ሕጂ ንዓይ ብክልተ ሰለስተ ዓመት ዝዓብየኒ ወዲ ሓወቦይ ነይሩ ማለት ኣብቲ እዋን እቲ ንዓይ ዝስማዕ ዝተሰለፈ ንያን ከ 30 መዓልቲ 40 መዓልቲ ይገብርን እዩ። ናብ መኖም እዩ ተሰሊፉ? ኣብ ህዝባዊ ሓይልታት። ናብ ህዝባዊ ሓይልታት፣ እዋ። ኣብቲ ዝተገብረ ኩናት ሕድሕድ ኣብኣ እዩ ተሰዊኡ። መን ይብሎ? ሕድሩ ዓንዶም ይብሎ። ሕድሩ ዓንዶም። ሕድሩ ዓንዶም ዓላዊ ይብልዎ። ሕጂ ካብቲ ኣብኣ ዝተሰውአ ኣብታ ኩናት ሕድሕድ ቤተሰብካ እዩ እዚ? ወዲ ሓወቦይ ንዓይ። ወዲ ሓወቦኻ ቁመና። ሕጂ ኣብ 30 40 መዓልቲ እዩ ዝስዋእ ዘሎ፣ እታ ናይ ማለት ሕድሕድ እታ ኩናት። ክስታይ እኳ ኣላትኒ ግን ከምኡ እዩ። ማለት ውሑድ መዓልታት ዝነበረ። መሰታይ ካባይስ ናይ 2 ዓመት ዝያዳ እንተለዎ ካብኡ ንላዕሊ ይብሉን። ዘሕዝን ጸሊም ታሪኽ ኣብ እወ። ብዘይካቶም ዝሰማዕናዮም በዓል ክስቶ ከምዚ ኮይኖም፣ ከምዚ ኮይኖም፣ ከምዚ ኮይኖም ዝብልዎም ኣብኡ ሳልሕ ጠጠው፣ ኣነ ታሽቢለ ገለ ገለ ዝበሃሉ ሓለፍቲ መራሕቲ ገለ ተቐቲሎም ዝበሃል። ሽዑ ድዮም ዝሰውኦም እሶም በዓል ሳልሕ ጠጠው? እወ። ዝብሉና እቲ ታሪኽ ከምኡ እየ ዝፈልጦ ኣነ። እወ። ብቐጥታ ግን ንዓይ ዝትንክፈኒ ሕጂ ወዲ ሓወቦይ ናይቲ ወዲ ሓወቦኻ እዩ። ተሰዊኡ። ሕድሩ ዓንዶም። ኣሃ፣ ሕድሩ ዓንዶም። ሕጂ እንታይ ዝረኣየኒ ሕጂ ዝተሰዋኣሉ ቦታ ኣብ 93 94 ኣብ ናይ መስዋእቲ ምንጋር ምስ ኮነ ዝያዳ ኣነ በርቢረያ እታ ናቱ መስዋእቲ። ካብታ መበቆል ዓደይ ፊታ እያ። ደሊናዮ፣ ምኽንያቱ ኣብኡ ገጹ ከም ዝኣተወ ሓበሬታ ነይሩ። ክራማት ስለ ዝነበረ በለስ ዝወፍሮ ረኺቦ እሞ ከም ዝሓለፈ፣ ከም ዝኣተወ፣ ናብቲ ኲናት ገጹ ከም ዝኣተወ። ድሕሪኡ ድሃይ ጠፊኡ። ሓቲትና። ኖ፣ ኖ፣ እዚ ናይ ባትራሜራ ዓይነት ስራሕ ገለ እንዳ ዓራት እንዳ ገለ ሰርሕ ስለ ዝነበረ፣ ሕጂ እዚ ንዓሰብ እዩ ከይዱ ኢሎም። እዚ ወደባት ገለ ገለ ስለ ዘሎ፣ ምስተን መራኽብ ገለ፣ እንታይ ገለ ማለት ብኡ ምውራድ እዩ ገለ ከይዱ ኢሎም። ብዝኾነ ኣብ ብረታዊ ቃልሲ ህዝቢ ኤርትራ እቲ ከም ጸሊም ነጥቢ ወይ ዘሕዝን እቲ ሕድሕድ ኲናት እዩ። እወ። ማዕረ ክንደይ ትንክፈኩም ማለት ብድሕሪኡ እውን ኣይተወደአን። ክሳብ 81 ዳርጋ ብዕርቂ ተዛዘመን እኮ መወዳእታ እውን፣ እቲ ዘሕመቐ እዩ ስዒሩ ማለት እዩ። 81 ተጋድሎ ሓርነት ኤርትራ ተሳዒሩ፣ ህዝባዊ ግንባር ከኣ ስዒሩ ማለት እዩ። ደሓር ህዝባዊ ግንባር ዝኾነ ህዝባዊ ሓይልታት ከኣ ስዒሩ ማለት እዩ። ብሓይሊ እዩ ተዛዚሙ። ዘሕዝን ብዕርቂ እውን ተዛዚሙ። ክልቴኻ ንጸላእቲ እውን ብሓባር ኣይቀጸለን ምምካት ማለት እዩ። ክሳብ ክንደይ ይጸልወኩም ነይሩ ንተጋደልቲ? እቲ ሕድሕድ ኲናት። ምኽንያቱስ እቲ ሓይሊ እቲ ኣብ ክንዲ ንጸላኢ ንምምካት ክልቴኻ ተውዕሎሲ ኣብ ነንሕድሕድካ፣ መን ዓብለለ ዝዓይነቱ እወ፣ ኣነ ኲናት እዩ። እወ፣ ሕጂ ከይተሰለፍኩ ከለኹ ስጋብ ናይ ዕናናላይ ዝነበረ ኲናት እዝክር ኣነ። ነንሕድሕዶም ተጋደልቲ። ጸላኢ ከኣ ብማዕዶ ኣሎ ማለት እዩ። ስለዚ ኣሕዋት ምስ ዝፋቐሩ ጸላእቲ ከኣ የባርሩ። ይባረሩ እዩ። ኣሕዋት እንተ ደኣ ተጻሊኦም ግን ጸላኢ ከኣ ይሕጎስ እያ ትመጽእ። እወ። ስለዚ ጸላኢ ብማዕዶ ኮይኑ ይርኢ፣ ተጋደልቲ ከኣ ነንሕድሕዶም እዚ ኣብ መሽሙ ዝርእየዎ እዩ። ስጋዕ ናናላይ ዝነበረ ናይ ሰብዓታት እየ እንታይ ሽሙ ዝገብር። ብድሕሪኡ ኣነ ምስ ተሰለፍኩ ናይ ኲናት ሕድሕድ ስጋና ዝህረም ኣይነበረን። ኣይነበረን። ኣጋጣሚ ንስኻሲ ኣይተሳተፍካን ማለት እዩ፣ ኣብ ሕድሕድ ኲናት። ኣይተሳተፍኩን። ዕድለኛ ኢኻ። ኣብቲ ሓድነት ዝበሃለሉ ዝነበረ ናይ 76 77 ምስ ተጋደልቲ ሓርነት ኤርትራ ምክታዕ፣ ምርኻብ፣ ምትሕግጋዝ ገለ ዝነበረሉ እዋን ከኣ የርኢ። ሳሕቲ ምጭዋይ፣ ካልእ ምትህርራም ገለ ምንታት ገለ ከም ዝነበረ ከኣ ይዝክር ማለት እዩ። ድሒሩ ብ 81 ዝመጸ ሓድሕድ ኲናት የሕዝነካ። ኣነ ሰንኪለ ማለት እየ ዘለኹ፣ ኣብ ጀልሃንቲ እየ ዘለኹ። ሽዑ እዚ 81 ኲናት ናይ ሓድሕድ ክካየድ ከሎ፣ 80 81 ኲናት ክካየድ ከሎ ትሓዝን። ሓይልና ተደሪቱ ኣብ ውሱን ቦታ ኮይኑ፣ ተጋድሎ ሓርነት እውን ተደፊኣ። ሓደ ዘሐጉስ ነገር፣ ተጋድሎ ሓርነት ኤርትራ ምስ ህዝባዊ ግንባር ናይዚ እዋን እዚ ብሓደ ኮይኖም ኣብ ገለ ከባቢታት ሰሚሮም ሃርሙ ኣለዉ ይበሃል። ነዚ ክትሰምዕ ከለኻ ብማዕዶ ኮንካ ትሕጎስ። መሊቖም ከይዶም ብለይቲ ክትሰምዕ ከለኻ ትሓዝን። ምኽንያቱ ንመጥቃዕቲ ይዳለዉ ኣለዉ ማለት እዩ። ስለዚ ኲናት ሕድሕድ ደስ ኣይብለካን እዩ። ሓይልኻ እዩ ዘዳኽም ኮይኑ ኣነ ዝስምዓኒ። ከምኡ ኸ እዩ። ከምኡ ኸ እዩ፣ ሓይሊ እዩ ዘዳኽም። ምክንያቱ ኣብ ክንዲ ትሕይል ክንዲ ናይ ሓባር ሓይሊ ካብ ሓደ ተውዕሎ ፋሕፋሕ ይብል ኣሎ። ይደኽመካ ማለት እዩ። ኣብ ካልእ ግንባር ከተውዕሎ ትኽእል ሲ፣ ኣብ ካልእ ናይ ሓርነት ቦታ ከተውዕሎ ትኽእል ሲ፣ ናብ ነንሕድሕድካ እሞ ኸዓ ክልቲአን ውድባት ተሳንየን፣ ኣብ ሓደ ዓይነት ኣካይዳ፣ ብፍላይ እቲ መትከላተን ነናተን ኣለወን። እወ። ንዕኡ ሒዘን፣ በብመስመረን ሒዘን፣ ሕድሕደን ግን ከይተጋጨዋ ክነብራ ኣብ እዩ። ጸላኢ ምምካት ግን ብሓባር፣ ኣብቲ ምምካት ግን ናይ ሓባር ራእይ ሃልይወን ብሓባር ተዝምክትኦ ነይረን። ናጽነት ኤርትራ ምተቓለጠፈ ዶ ኮይኑ ይረኣየካ? ካብ እወ። 91 ሲ ንቕድሚት ዶ ምኸደ ነይሩ? ማለት ሲ፣ ምኸደ፣ ምኸደ። ግን ኣብ ሓደ ዓይነት ኣተሓሳስባን ዘቀራርብ እንተዝኸውን፣ በቲ ኣብ 77፣ 78 ዝነበረ ኣረኣእያ፣ ሓደ ዘሐጉስ ነገር እኮ ነይሩ። ኣብ ከረን ንኣብነት ኣነ ካብቶም ኣብቲ እንታይ ሽሙ ተሳተፉ ኣብ ከረን ዝርኢኽዎ ማለት እዩ፣ እቲ በዓል፣ ሓድነት ክግበር ከሎ መንጎ ህዝባዊ ግንባርን ህዝባዊ ሓይልታትን፣ ተጋድሎ ሓርነት ኤርትራን ህዝባዊ ግንባርን ናብ ከረን ዝተገብረ ናይ ሓድነት ውዕላት ነይሩ። ካብኡ መዓት እንታይ ሽሙ ተሓጒስና ማለት እዩ። ተጋድሎ ሓርነት ኤርትራ ብመንገዲ ሓጋዝ መጺኣ፣ ህዝባዊ ግንባር ከዓ ነይሩ። ሓድነት ተገይሩ ተባሂሉ። ከም ኣተሓሳስባ ግን ሓደ ኣይነበርናን። ከም ኣተሓሳስባ። ስለዚ ኣተሓሳስባኻ ሒዝካ ንጸላኢ ክትሃርም እሞ ኣብ መጨረሽኡ ጸላኢ ምስ ኣውጻእካ ነንሕድሕድካ ክኸውን ኣይተመራጽን እዩ። ኣይተመራጽን እዩ። ንኣብነት በቲ ህዝባዊ ግንባር ዝደፍኦ ንናጽነት ጉዕዞን በቲ ተጋድሎ ሓርነት ኤርትራ ዝሓዘቶ ከባቢታትን ብኡ ቢሉ ደርጊ ወጺኡ እንተዝኸውን ከም ኣተሓሳስባ ምፍላስ ምመጸ ኮይኑ ይስምዓኒ ኣነ በቲ ታሽሙ። ምኽንያቱ ዓቢ ሓይሊ ናይ ተጋድሎ ሓርነት ኤርትራ ነይሩ፣ ህዝባዊ ግንባር እውን ዓቢ ሓይሊ ነይሩ። ስለዚ ክልተ ዓበይቲ ሓይልታት እንተ ደኣ ገጢሞም ታሽሙ ኾነ። ከም ኣተሓሳስባ ከቀራርብ ዝኽእል ኣተሓሳስባስ ክህልወካ እዩ እቲ ዝተመራጺ ነይሩ። ግን ናይ ሓደ ዝተቐራረበ ኣተሓሳስባ ነይሩ ክብል ኣይክእልን እየ፣ ተጋድሎ ሓርነት ኤርትራ። ስለዚ ናጽነት ኣብቲ እዋን እቲ ብ 75፣ 76፣ 77 መጺኡ ተትኾን ወይ 78፣ ጽሩይ ናጽነት ኣይምኾነን በሃላይ ኢኻ። ማለት እቲ ዝመጽእ ናጽነት ሲ ሕንፍሽፍሽ ዘለዎ ናጽነት ምኾነ በሃላይ ኢኻ ብናትካ ገምጋም። ከም ዓቕሚ እወ፣ ከም ዓቕሚ ተመዛዛኒ ብዝሒ። ተመዛዛኒ ብዝሒ ስለ ዝነበሮ። በቦትኡ ንኣብነት ተጋድሎ ሓርነት ኤርትራ ብዞባ ደቡብ ኣብዚ ናይ ከባቢ ሰራየ ተመሓድር እንተ ነይራ፣ ህዝባዊ ሓይልታት ከኣ ነዚ ካልእ ከባቢታት ሒዝዎ እንተ ነይሩ፣ ብጋሽ ባርካ ተጋድሎ ሓርነት ኤርትራ እንታይ ማለት እዩ? ህዝባዊ ግንባር ናብ ተጋድሎ ሓርነት ክኸይድ፣ ዋላ ተጋድሎ ሓርነት ኤርትራ ኣብ ናይ ህዝባዊ ግንባር ክትከይድ። ኣተሓሳስባ ህዝባዊ ግንባር ኣተሓሳስቡ ኣብ ክትግብር ክቃለስ እዩ። ተጋድሎ ሓርነት ኣተሓሳስባ ክትግብር ክትቃለስ እያ። ስለዚ መን ዓብለለ እዩ ክመጽእ? ዋላ ከመረኣያ ክረኣያ እንከሎነ ደረጃ ንቕሓት ተጋደልቲ ኣብ ክልቲኡ፣ ኣብ 74፣ 75፣ 76፣ 77 ዝነበረን ኣብ ድሕሪ ምዝላቕ ዝመጸ ኣተሓሳስባን ሰማይን መሬትን እዩ። ሰማይን መሬትን እዩ። ምኽንያቱ ኣብቲ እዋንቲ ጽዑቕ ፖለቲካ፣ ጽዑቕ ጎስጓስ፣ ጽዑቕ ዝኾነ ኣፍልጦ ኣይሰረጸን። ኣነ ሕጂ ንምዝላቕ በቲ ሓደ ወገን ሕማቕ እንኳ እንተኾነ፣ ከፊልናሉ እውን እንተኾንና፣ ዝነበረና ቦታ እውን ሓዲግና እንተኾንና፣ ዋላ ንህዝቢ እውን ስንባደ እውን ፈጢሩ እንተኾነ፣ ድሕሪ ምዝላቕ ዝተፈጥረ ንቕሓትን ብስለትን ናይ ኣመራርሓ ክእለትን ተመክሮ ህንጸት መንግስቲ፣ ኣነ ከምኡ ምበልኩ፣ ህንጸት መንግስቲ፣ ተመክሮ ህንጸት መንግስቲ። እዚ ክብል ከለኹ ሕጂ እንታይ እዩ? ኩለን ዘን ሕጂ ኣብ ሚኒስትሪ ንብለን ዘለናስ ብክፍሊ ደረጃ ነይረን ኮይኑ ስማዕ። ሚኒስትሪ ሕርሻ እንተልካስ ክፍሊ ሕርሻ ነይሩ። ኢንዱስትሪ እንተልካስ ኢደ ስራሓት ነይሩ። ሚኒስትሪ ጥዕና እንተልካስ ክፍሊ ሕክምና ነይሩ። ብደረጃ ክፍልታት እወ። ነይሩ ወይ ነናቱ ሲ ምንቕቓሕ በሎ ኣሰር ገለ ነይሩ ወይ፣ ገለ ወይ ጨንፈር እንተልካስ ወይ ክፍልስ ነይሩ ወይ። ዜና ነይሩ ማለት እዩ። ሚኒስትሪ ዜና እንተልካስ እወ ነይሩ እዩ። ክፍሊ ዜና ነይሩ። ሕጂ ኩሎም ኣብኡ ይፍተኑ ነይሮም። ይፍተኑ ነይሮም ጥራሕ ዘይኮነስ፣ ብዙሕ ተመክሮታት ከመይ ጌርካ ትኸይድ፣ ነዚ ሕጂ ንኸዶ ዘለና ናብዚ ደረጃ እዚ ከብፅሕሲ ኣብኡ ተዘሪኡ ኮይኑ ይስምዓኒ፣ ተዘርአ። በቲ እዋን ትኽል ኣቲና ተኾ እንታይ ክገብር? ስለዚ ኣብቲ እዋን እቲ ዝተኻየደ ሕድሕድ ኲናት ዋላ እኳ ስምብራት ተገደፈ፣ ጸሊም ስምብራት ንህዝቢ ኤርትራ ተገደፈ፣ ምሕላፉ ግን፣ ምኽንያቱ ሓደ ውድብ ጸርዩ ንክወፅእ እውን ሓጋዚ እዩ በሃላይ ኢኻ። ምስኡ እውን እቲ ናይ ምዝላቕ ተገብረ ኸዓ ስትራቴጂያዊ ምዝላቕ ምስ ምንባሩ ኸዓ እቲ ዝበለጸ ምህዞ እዩ ነይሩ። እወ። ስለዚ እዚአን ክልቲአን ምሕላፉ ህዝቢ ኤርትራ ወይ ከዓ እቲ ህዝባዊ ሓይልታት፣ ድሓር ህዝባዊ ግንባር፣ ነቲ ሰውራሲ ናይ ህዝባዊ ግንባር ንኽዓኩኽን ዝያዳ ጽፉፍ ኮይኑ፣ ጽሩይ ወርቂ ኮይኑ ንኽወፅእ ንሳ ሓጋዚ እዩ በሃላይ ዲኻ? ኣጽርይዎ እዩ። ኣጽርይዎ እዩ። ኣጽርይዎ እዩ። ሕራይ፣ ወዲ ዓላዊ፣ ሃንደሳ ከቢድ ስራሕ እዩ። ምኽንያቱ ፈንጂ ትተክል፣ ፈንጂ ተውፅእ፣ ንጸላኢ ክተጥቅዖ ማለት እዩ። ኣብ 76 እዩ ማለት እዩ። ኣብ 77፣ መወዳእታ 76 ገለ መለ ማለት ብዙሕ ኲናት ገለ ኣይነበረን። ናይ ጉባኤ ነይሩ፣ ንሕና መጺእና፣ ኣብ ዓዲ ጅን ምርጫና ጌርና፣ ገለታት ወከልትና ሰዲድና፣ ገለታት ማለት ወከልትና መሪጽና፣ ገለታት ገለ ስጋዕ ጉባኤ ዝግበር፣ ስጋዕ ጉባኤ ዝግበር ሕጂ ኣነ ቦታ ይምለስ ማለት እዩ። ዓንሰባ፣ እዚ ሕጂ ዓንሰባ ንብሎ ዘለና ማይ ካጼታይ መጥቃዕቲ ናይ መን ሽሙ ኸውን ማለት እዩ። ሕጂ ነፍዓበት ገጽካ ይሕሰብ። ሕጂ ኣብ መወዳእታ 76 ተበጊስና ነርና ንሕና ኣርባዕተ ሰብ ኮይና። ኣነ፣ ኣልኣሚን ወዲ ሸኽ፣ ደበሳይ ብርለ ዝናንሞ ደበሳይ ገብረ ሚካኤል፣ ንጉሰ ፍሳይ ወዲ ፖሊስ፣ ሓው ወዲ ፖሊስ ዝዓይነ ስወር። ተበጊስና ከይድና። ብዝኾነ ፈዓበት ንዓና ተነጊሩና፣ ነዞም ሃንደሳ ማለት እዩ። ስራሕና ኣፍዓበት ክትጥቃዕ ስለ ዝኾነት፣ ነተን ኣብኡ ዘላ ሸረር ኢለን ማይ ዘውፅኣ ድሪል ጥዕምቲ ማይ ስለ ዘላ ንዓ ምጥቃዕ እዩ፣ ንዓ ምስባር እዩ። ስለዚ ግዜ ተወሰደ፣ ጸላኢ ማይ ጽሩይ ክስእን ኣለዎ እያ። ብኻልእ መንገዲ ሕጂ እቲ ካልእ ስራሕና ከዓ ፈንጂ ምውፃእ እዩ። እምበር ኣይንቐብር ኢና ፈንጂ። ኣጋጣሚ ኮይኑ ብዚ ዝብለካ ዘለኹ መወዳእታ ቦጠሎን ሽዱሽተ ነይሮም፣ ናይ ትሽዓተ ነይሩ፣ 301 ነይራ፣ ናይ ከቢድ ብረት እውን ነይሮም። ሓደ ካባና ይኣቱ፣ ካብ ተጋደልቲ ናይ ህዝባዊ ሓይልታት ይኣቱ፣ ይስልም። ጸላኢ ኣብ ልዕሊና መጥቃዕቲ ይፍጽም ብነፈርቲ። ሓደጋ እውን ይፍጽም ኣብቲ ዝነበርናሉ ከባቢታት ማለት እዩ። ተቋሪጻ። ወይ ኢንፎርሜሽን ይሂቡ ኣሎ። ምኽንያቱ ገለ ናይ ሬድዮ ርክብ ገለታት ገለ ከም ዝነበረ ይዕለል መቸም። ትዝከረኒ ሕጂ ከምኡ እዩ ዓይነት ነይሩ። ብዝበሎ መጥቃዕቲ ፈጺሙ ተመሊስና። ሽዑ እውን ሓደጋ ፈጺሙ ዝሰንከሉ እንታ ሽሙ እውን ኣለዎ ማለት እዩ። ኣብቲ እዋን እቲ ንሕና እንደገና ንምለስ ንናበይ? ንቃጼታይ ቦታና ማለት እዩ። ኣብ ዕለት 21፣ 20 ካብ ቃጼታይ ኣርባዕተ ሰብ እንደገና ንብገስ። ሕጂ መን ንኾን ኣብዚኣ? ተስፋይ መዘዘው ንብሎ፣ ኣልኣሚን፣ ንጉሴ፣ ኣነ ኸ ንኾን ማለት እዩ። ንኸይድ። ኣሁን ዓብደላ ምሳይ ዘሎ ማለት እዩ። እታ ሽሙ ንኸይድ ይንገረና። ፈንጂ ምውፃእን፣ እታ ክትብሎ ምግባር እዩ እታ ስራሕ። ነዛ ዝብለካ ዘለኹ ማይ ምህራምን። ሕጂ ትኣቱ። ንኣቱ፣ ኣፍዓበት ጎልጎል ኣኻውሕ እውን ኣለዎ። ኣኻውሕ እውን ኣለዎ። ሕጂ ኣብ ኣፍዓበት ዳርጋ ኣብ ሓሙሽተ ስጉምቲ ሓንቲ ፈንጂ ኣላ። እንታይ ዓይነት ፈንጂ? ዝገበርኩሞ ንስኹም ድዩ? ጸላኢ ዝገበሮ። ጸላኢ። መከላኸሊ። ምኽንያቱ፣ ሰራዊትና ኣቐዲሙ ርእይዎ ኣሎ። ሰራዊትና ከቢቡ ከም ዘሎ ዋላ ንመጥቃዕቲ እውን ከጥቅዖ ተበጊሱ ከም ምዃኑ ዘሎ ሲ ጠርጢሩ ኣሎ። ፈሊጡ ኣሎ። ጠርጢሩ ኣሎ። ጉባኤ ከዓ ተገይሩ ኣሎ ሽዑ። ወርሒ 1 ጥሪ ሲ፣ ጉባኤ ተወዲኡ ኣሎ ማለት እዩ። ስጋብ ሓይልና ኣብቲ ከባቢ ኣሎ ማለት እዩ። ንኸይድ መቸም። ኣርባዕተ ኢና፣ ብኣርባዕተ መኣዝን። ኣነ በሸነኽ ደቡባዊ ወገን እየ ነይረ። በዚ ደቡባዊ ወገን። ሕጂ ትኸይድ እተን ጥዑማት ፈቲሕካ ስፒሎ፣ ስፒሎ ሓንቲ መሳርሒት እያ። ቢንሳ ከዓ ካልኣይቲ መሳርሒት እያ። ስፒሎ ሕጂ ነታ ናይ ጥዑም፣ ነታ ናይ ነዃል፣ ነታ ነዃል ዘላ እተን ክትኮሳ ዝኽእላ ተእትወላ ኣይትትኮስን። እተን ጥዑም ኣውፂእካ ትሕዘን፣ እቲ ካልእ ግን ኮፍ ኢኻ ተብሎ። ካብ በጠሎ 6፣ ካብ በጠሎ 9፣ ካብ 301፣ ካብቶም ዘሎ ምሳኻ ሒዝካ ትኸይድ ትሽከም ማለት እዩ። ነውፅኦ፣ ነውፅኦ፣ ብዙሕ መቸም ነውፅኦ። ዳርጋ ኣብ መዓልትስ 20፣ 30፣ 20፣ 30፣ 40 ተዘይተጋነነ ተውፅእ። ሕጂ ኣብ ገሊኡ ከምዚ ስልጣኔ ዓይነት፣ ከምዚ ገንዘብ ዓይነት፣ መመሸጢ ዓይነት፣ ፈንጂ ብዝሎ ኣብቲ ይገብራልካ። እዚ ሕጂ ሓደ ካብቲ ሽጣራ እዩ። ምሸት ከተውፅእ ኣብ ናይ ኣፍዓበት ሕጂ እንታይ ነይርዎን ምሸት ክጥቃዕ ዝብል ታሽሙ ግዲ ነይርዎን ኮይኑ፣ ሑፃ ከሎ ሓመድ ይቕየረካ። ናይ ሃንደሳ ከዓ ሓንቲ እታ ሜላ ከዓኒ ሓመድ ከተመሳስል ክትክእል ኣለካ። ታሕታይ ሓመድ፣ ማእከላይ ሓመድ፣ ላዕላይ ሓመድ እንተተኻኢሉ ከማን ዋላ ኣሰር እውን እሲ እንተ ደኣ ነይሩ ኣሰር ክትገብር ክትክእል ኣለካ ማለት እዩ። ዝኾነ ከምኡ ጌርና ንወፅእ፣ ወፅእ። ዕዉታት ኢና ማለት እዩ። ሕጂ እቲ ናይ ታሽሙ እብራሂም ዓፋ መፂኡ ነይሩ ሽዑ፣ ወታደራዊ ኣዛዚ ኮይኑ፣ ናይ ወታደራዊ ታሽሙ እዩ ነይሩ። ትቕየር እታ መደብ ሕጂ። እዚ ምህራም ዝበሃል ነዛ ናይ ድሪል፣ ነዛ ጥዕምቲ ማይ ትበሃል ይተርፍ። ንስኻትኩም መምስ ነፍሲ ወከፍ ኣሃዱ ኮይንኩም ፈንጂኹም ጥራሕ ኣውፅኡ ይበሃል። ኣብኣ ንምደብ ሕጂ ንሳ ንኸውን ማለት እዩ። እታ ናይ ከምዚ ፍጻሜ ተሪፋ ኣብኣ ነተኩር። ዕለት 31 ሕጂ መጥቃዕትና ተጀሚሩ። ንመጥቃዕቲ ኮይኑ ዕለት 31። ኣጸራርንያ ስለ ጸንሓ ብዙሕ ሓደጋ ኣይጋጠመን። ኣይጋጠመን ማለት ግን ኣይተተኮሰን፣ ሰባት ኣይለከመናን ማለት ኣይኮነን። ኣነ ሕጂ ካብቲ ዝዝክሮ፣ ኣነ ከይተሃረምኩ ከለኹ ጥራይ ናይ ከቢድ ብረት ብላዕሊ ዝነበሩ ሓንቲ ኣርባዕተ ሓሙሽተ፣ ናይ እንዳ ትሽዓተ ማሕሙድ ሃንደበት ዝበሃል መርሓ ሓይሊ ነይሩ፣ ራብዓይ ርእሱ፣ ሓምሳይ ርእሱ። ካልእ እውን እንታይ ሽምካ። ዝኾነ ንመጥቃዕቲ ስለ ዝኾነ ትኸይድ ጥራሕ። ንኸይድ። እዚኦም እንታይ እዮም ኮይኖም? ተሰዊኦም። ንምንታይ? ፈንጂ። ንፈንጂ። እቲ ፈንጂ ናይ ስሪ ኳርተር እዩ። እቲ ጸላኢ ዝተኸሎ። እወ፣ ናይ ስሪ ኳርተር። ሕጂ M16ን M3ን እዩ። እዚ ሕጂ ነናይ ኪሎ ዓይነት ታሽሙታት ዘሎ እዩ። ማለት ሲ ታኒካታት ከምኡ እቲ ሓደ ከዓ ከምዚ ኳድራት ዓይነት እዩ። ሓደገኛ እዩ ማለት እዩ። ንሰብሲ እንታይ እሞ እንታይ ሽሙ ክገብረሉ እዩ? ከምኡ ጥራሕ እዩ ከዓ ፈንጀል፣ ካልእ የለን። ተተኺሉ ዝነበረ ማለት እዩ። ሕጂ ኣቲና መጥቃዕቲ ጽቡቕ፣ ጽቡቕ ቀጺሉ። እቲ መጥቃዕቲ ከድና ክሳብ ኣብዚ ሕክምናታት ዓይነት ከባቢ እዚ ሕክምናታት ዘሎ ስጋዕ ዳርጋ በጺሕና። ሕጂ ሓደ ጸገም እንታይ ነይሩ? ናይ ኣፍዓበት ንሓደ እንታይ ሽሙ ድፋዕ፣ ድፋዕ፣ ድፋዕ። ሰለስተ ናይ ጸላኢ ድዩ? እወ፣ ናይ ጸላኢ። ሰለስተ መከላኸሊ። መከላኸሊ። ተሪኢኻያ ኮንካ ሕጂ ቀዳማይ፣ ካልኣይ፣ ሳልሳይ ድፋዕ ነይሩ። ተሪኢኻያ ሕጂ እንተ ኮንካ ሕጂ እታ ዝበለጸ ስእሊ ዘላ ናይ ኣፍዓበት እያ እታ ኮይናት። ኤም እንታይ ዝበሃል እዚ ዝዘውር ገመድ ናይ ፊልም ብኸምኡ ዝተሳእለት እያ እታ ሽሙ። ነዊሕ እታ ሽሙ። ትረኣያ እታ ናይ ኣፍዓበት። ናይ ጸላኢ። እቲ ናሕና እምበር እቲ ናትና። እቲ ፊልም ዘሎ ሽዑ ዝተሳእለ ሲ፣ ካብቶም ነዋሕቲ ስእልታት ስእለ ስእሉ ኣብታ ጎልጎል እያ። ጎልጎል እዩ። ድፋዓት ኣሎ። ከባቢ ፍርቂ ለይቲ ኮይኑ ዝኾነ ፈንጂ ከይተሰከምና ብዘይካ ጥዑም ምውፃእ ጥራሕ ታሽም ትኸውን ማለት እዩ። እዚ ንመለስ ዝበሃል ንድሕሪት። ሕጂ ብገለ ተሃስዩ ኣሎ ማለት እዩ፣ ብገለ ከዓ ገስጊሱ ኣሎ ማለት እዩ። ግን ምኽባብ ስለ ዝነበረ በዝን በዝን ስለ ዝነበረ ሕጂ ምምላስ ኸውን። ኣብ ምምላስ ሕጂ ኣነ ኣቐዲመ በታ ዝነበርኩ ኣሃዱ እንዳ ሽዱሽተ ነይረ ማለት በጠሎን ሽዱሽተ። ፈንጂታት ጸልዓ ካብ ድሕሪ ንምምላስ ኮይና ጸልዓ ካብ ዝወስደን ሰባት ሃውን ማ ሒዝናያ ንከይድ ገለ እያ እታ ካብኦም ዝፍለ ተፈልየ ንዓሪ እተን ጥዕም ዘውፃእና ኣለንሲ እተን ፈንጂ እንኮላይ ንወስደን ማለት እዩ። ነውፅእ፣ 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 ነውፅእ። በጠሎን ሽዱሽተ ሕጂ ተሰሪዓ ትመፅእ ናባይ። እታ እሞ ሃንደሳ ብሎ። ሕጂ ኣብ ዝኾነ ድሕሪ ገለ ሪኦ ሃንደሳ እዮም ዝብላ። ሃንደሳ፣ ሃንደሳ፣ ሃንደሳ። ፍሉይ፣ ፍሉይ ኢኻ። ፍትሽሎም ምእንታን። እወ፣ ፍሉይ ኢኻ። ተውፃእቲ ኮይንካ ገለ ምንታት ገለ ገለ ከምዚ ብዙሕ ታሽሙ እኳ ተዘይኮነ ሃንደሳ፣ ሃንደሳ ብሎ። ሕጂ ንዓ ግን ነውፅና ዘለና ቤን ቤን እዩ። ሕጂ፣ በዚ ኢለ እናመራሕኮም ይኸይድ ማለት እዩ። እዚ ስጋዕ ምዝላቕ እዩ ማለት እዩ። ንመን ንመን ኢኻ ትሪኦም ዘላ? ኣነ ሕጂ ንመን እርኢ ኣለኹ? እታ ሓይሊ ተሰሪዓ ኣላ። ኣነ ዓብዱረመጭ፣ መሓሪ ዑቕባዝጊ፣ ሓምድ መሓመድ ዓሊ። ነቶም እሶም እዮም መራሕቲ ዘለኹ፣ ነቶም መራሕቲ እየ ዝሪኦም ዘለኹ። መራሕቲ ሓይሊ ድዮም ነይሮም በጠሎኒ ሽዑ? መራሕቲ በጠሎኒ። መራሕቲ በጠሎኒ። ሕጂ መሪሖም ይኸይድ ማለት እዩ። ትረኽበኒ ፈንጂ። ንኣኻ ትረኽበካ። ሓፍ ተብለኒ። ካብተን ብርቱዓት ማለት እዩ። ካብተን ናይ M3 ወይ M16 እያ ማለት እዩ። ሰማይ እየ በፂሓ። ኣበይ ናይ ደረጃ ናይ ሰማይ ከም ዘበፃሕኩ ኣይዝክርን፣ ግን ንመን ዝዝክር መስለካ? ኣብ ደበሎ ክትበሃል ቦታ ኣብ መንጎ ከረን ኣብዚ ሕጂ ናይ ሓሊመንተል ጀርዲን ዘሎ። ኣብኣ መጥቃዕቲ ክንፍፅም ከለና ምሳና ዝተሰወ ወዲ ገደም ዝበሃል ብፃይና ነይሩ። ምክትል መራሒ ሓይሊ። ንዑ ምስ ዝሃርመቶ ፈንጂ ርእሱን እግሩን ሃሪማ ካላሽን እያ ጠውያታ። ነቲ ካላሽን ጠውያታ እታ ፈንጂ። እዋ። ንነብሱ ሃሪማ? ርእሱን ገለ መሊ እቲ ሰው እዩ ከሎ እዋ። ብረቱ ኸዓ ጠውያ። ሓደ ብረቱ ካብቶም ኸዓ ጠውያታ። እዋ። ሓደ ካብቶም ዝቐበሩ እየ ኣነ። እዋ። ሰማይ ምስ በጻሕኩ ወዲ ገደም ኮይነ ጥራሕ ኢለ። እንዳሃረመትካስ ወዲ ገደም ተራእየካ? ሰማይ ምስ በጽሓትኒ ከይወረድኩ ከለኹ መሬት ወዲ ገደም ተራእየኒ ንዓይ። ወይለ ከምዚ ናይ ወዲ ገደም እያ ጥራሕ ኢለ። ተጠዋውየ ኣለኹ ማለት እዩ፣ ከይደ ኣለኹ ማለት እዩ ገለ ኢለ። ትኺላ ከዓ ኣብታ ጉድጓድ እያ መሊሳትኒ። እታ ዝነበርካ? እወ። ማለት ከምኡ ኮይኑ ይስማዓኒ። ተሪእኻ ማለት ብዙሕ ሃለዋት ኣይጥፋእኩን። ኣብ መሬት ከለኹስ ብዙሕ ሃለዋት ኣይጥፋእኩን። የለን። የለን። ንስኻ ኣብዚ ተቖሪጹ። እዚ ኣብዚ ታሽሙ ኮይኑ። ከምዚ ዝተጠብሰ ታሽሙ ከምዚ። ሕጂ ኣየናይ ኣየናይ ተቖሪጹ ኣካላትካ ሽዑ? የማናይ ኢደይን ጸጋመይቲ እግረይን ልዕሊ ብርኪ እየን ኩለን። የማነይቲ ኢድን ጸጋመይቲ እግርን ልዕሊ ብርኪ ተቖሪጸን። ኣፋኺሳትኒ ማለት እዩ፣ ከምዚ ናይ ምንፍኻስ። ጠልጠል ኢለን ነይረን እተን ኣካላት ዋላ እዚኣ ተቖሪጸን? እዚኣ ኣይነበረ። እዚኣ ሕጂ እንታይ ምስ እታ እግሪ ተቖሪጻ ከይዳ እያ? ተቖሪጻ ምስ ከደት፣ ትኺላ ናብቲ ሓይሊ ኣብያ ነጢባ። ናብቶም ሰባት? እወ፣ ተሰሪዖም ዘለዉ፣ ዝጽበዩ ዘለዉ፣ ንዓይ መሕለፊ ክኾኖም ዝጽበዩኒ ዘለዉ ናብኦም እያ ሓሊፋ። መልሲ ዝጽበዩ ዘለዉ። እወ። ፈንጂ ኣልዒልካሎም ነጻ ክትገብረሎም እዮም ዝጽበዩ እሶም። ሕጂ ንኣሪና ዘለና እምበር እኮ ነጻ እዩ። ዝኾነ ሓንቲ ካብተን ደይ ነጻ ንዓይ ረኺባትኒ ማለት እዩ። ተሸኪሙ። እታ ኢድካ ካበይ ተቖሪጻ ሽዑ? ካብዚኣ። ካብኣ እዚኣ ተቖሪጻ። ሳብ ታሽሙ። ሻዕ ተቖሪጻ? እወ። ክልቲኤን እግርኻን ኢድካን ኣይነበራን? ኣይነበራን። እዚኣ ጠልጠል ኢላ ቆሪጾማ ኣብኡ ከለዉ የብለይን ማለት እዩ። ዝኾነ ከምዚኣ ኢላ ናብ ሕክምና መጽየ። ሕክምና ናይ በጠሎን ትሽዓተ። መድመይቲ ትዝክሮ ዶ? ኣፍ ኣይዝክሮን እየ። ኣይዝክሮን እየ። ሃለዋትካ ኣጥፊእኻ ኢኻ? ኣይዝክሮን። ዋላ ክሽከሙኒ ከለዉ ኩን ንደክም። ኣታ ደይ ገለ መቸም እንታይ። ዝኾነ ኣብ ሕክምና ናይ በጠሎን ትሽዓተ ኣብኡ ኣትየ ተሓኪመ ዳርጋ ትንፋስ ረኺበ ማለት እዩ። ማለት እሱ ዘኪረ ከምዚ ክጨኑ ንድብላዕ እንታይ ገለ ምታት ገለ። ድሕሪ ክንደይ መዓልቲ ማለት እዩ? ሽዑ ንጽባሕ ምሸቱ፣ ምሸቱ ኣብጺሖምኒ። ተሸኪሞም ኣብጺሖምኒ። ሽዑ ሃለዋትካ ተመሊሱ ኣሎ። ቁሩብ ታሽሙ ገይረ ማለት እዩ። ካብ ምንታይ እዩ እንድዒ? ካብዚ ሕጂ ብድሕሪኡ ተሸኪሞም እዮም ናብ እቲ ማእከላይ ሕክምና ኣብኡ ዝነበረ። ማእከላይ ሕክምና ሸነኽ ምዕራብ ናይ መን ሽሙ? ኣሰፋውን፣ ዶክተር ናይ ዓይኒ ደስ በለን። ሽዑ ሓደስቲ እዮም። ተረዲኣኒ? እዚኦም ረኺቦምኒ። ሓጎኩ፣ ሓጎኩ እኳ ሰምዕ። እንታይ ሽሙ ገብር እዚ መጥባሕቲ ገብሩለ ማለት ዝቑረጽ፣ ዝስፈ፣ ገለ መታት ገለ እዚ ካብዚ ይኸይዱ። ገብሩለይ። እንደገና ልበይ የጠፍእ። ተሸኪሞም ከዓ እዛ ማን ኢኻ ትብሎ? ንምዕራብ ወገን ናይ ኣፍዓበት፣ ንሰሜን ወገን ናይ ኣፍዓበት የብጽሑኒ። ሕጂ ኣብቲ ሕክምና ኣብኡ መዓት ሰብ፣ ገሊኡ ኢዱ ዝቕንዞት፣ ገሊኡ ገለ ዝኸውን፣ ገሊኡ ገለ ዝኸውን፣ ገለ። ወይላ፣ ኢድ ኣይተዚ። ኩላ ተሃሪምና ጥራሕ እየ ዝብል ማለት ሲ፣ ሪኦሞ ዝፈልጦም ከዓ። ምኽንያቱ እንታይ ዝምድና ኣለዎ ሃንደሳ? ቦጦሎኒ 301 እንተኸድካ ምስኦም ትላለ ኢኻ፣ ምስኦም እያ ክትበልዕ። ምስ ቦጦሎኒ 9 እንተኾይንካ ምስኦም እያ። 10 እንተኸድካ ምስኦም እያ። ምስ ዝኾነ ቦጦሎኒ ወይ ሓይሊ ወይ ገለሲ ብዙሕ ኢኻ ትፈልጥ። ስለዚ እቲ ትሳተፍ ማእከላይ ኢኻ። ሕክምና ምስ ከድካ ብዙሓት ውግኣት እውን ጸኒሖምኻ ማለት እዩ። ማእከላይ፣ በብመገዱ። ኣብኡ ከዓ ሕክምና ግበረለይ። ኣብኡ ተሪኢኹ ሕጂ መዓት ቁንዞ፣ መዓት ገለ ዝኾን፣ መዓት ገለ። ኣነ ቁንዞ ደይ ነይረ፣ ኣይቁንዞን እንድዒ፣ ኣይዝክሮን። ዓዳይ ድዩ? እዋ፣ ኣብ ቴንዳ ገለ ምንታት ገለ ኣብቲ ዓዳይ እዩ። ካብኡ ንሰበር ቀጠ። ኣብ ሰበር ቀጠ ኣትየ። ኣቀሃብልኦም ገለ፣ ገለ። ሕጂ እዚ ፖታሽም ዲኻ ትብሎ ገለ እዩ እዚ ዝእለኽ እዚ። ምኽንያቱ መጉይሉ እዩ። እዚ ከምኡ እዩ። ኣብዚ ነርቭ ነይሩኒ ገለ ሜታት ገለ፣ እቲ ጨርቂ እንታይ ሽሙ ክኸውን ከሎ፣ ክፍታሕ ከሎ ናብ ከምዚኣ ኢኻ ትቕየር። ምኽንያቱ ነርቭ ዲኻ ትብሎ ዋላ ገለ እዩ። እዚ ኸዓ ገለ ሜታት ገለ። ካልእ ህራም ከ ነይርካኒ? ኣይነበረንን። እዚ ግን፣ ኩሉ ዝነደደ ዓይነት እዩ። እዚ ነዲዱ፣ እዚ ነዲዱ። ዋላ ቁማሉ፣ ዋላ ጻጸ እውን ክሃርም ኣይክእልን። ጻጸ ተርእየ ዶክተር እየ ዝብል። ምኽንያቱ ዋላ ሓንቲ ክገብር ኣይክእልን እየ። እንታይ ሽሙ? ከምቲ ዝብሉኒ ደም ወሲድካ ብሉኒ። ዳሕራይ እንታይ ሽሙ ዝገብሮ? ገለ ሜታት ገለ። ሕጂ የተባብዑኒ። እንታይ ገለ፣ እንታይ ኣሎ እዚ፣ እንታይ ደኣ ገለ ሜታት ገለ ገለ። ኦ፣ ጽቡቕቲ፣ ጽቡቕቲ፣ ጽቡቕቲ። ደሓር ደሓን ኮይነ ማለት እዩ። እዚ ክሓዊ ጀሚሩ፣ እቲ ቁስሊ እውን እንታይ ሽሙ እንዳኾነ፣ ገለ ሜታት ገለ ገለ ኣይበልዕን ስለ ዝነበርኩ፣ ሕጂ ሓያላት እዮም እቶም ሓካይም። ዋላ ብእምሮን ብፍልጠትን ካባና እዮም። እንዳ ነታይ ሕክምና ፈልጥ ወሪድኒ መርፍእ ክውጋእ እኳ ኣይፈቱ። እዚ ከም እንታይ ሽሙ ዝኾነ፣ እንታይ ጸገም ኣሎ? እዚ ገለ የለን። በዓል ብርሃነ፣ ብርሃነ ባርያ ማለት እዩ። በዓል ሰመረ ቅርሱስ፣ በዓል ዝኣምና ሚኒስተር ሕጂ፣ ንሳቶም ሓካይም ከኣ መዓት እዮም ዝሕዙኻ። እንታይ ሽሙ? እዋ። ሕጂ ሓደ ግዜ እንታይ ይብሉን፣ ምብላዕ ምስ ኣበኹ፣ ኣይበልዕን እየ፣ ዋላ ደገ ይወጽእን እየ፣ ገለመታት ገለ ጸባ፣ ገለመታት ገለ መለ። ሕጂ ሓንቲ ኣላ መድሃኒት ካብ ሱዳን ሰዲድናልካ፣ ሕጂ ክትኣትያ እዮም። ሰከ፣ ሕጂ ዘምጻልካ ኢና ብለኒ ብርሃነ። ዋ፣ እንታይ ዘረባ ኣለካ በል፣ በል። ጥርሙዝ እያ፣ ከምዚ ኣምፖል ዓይነት እያ፣ ገለ በሳሕ እንተ ሃርሟ፣ በሳሕ ሃርማ ትብላ፣ ከምዚ ጥዕምቲ እያ፣ ከምዚ ምርር ዝበለት እያ፣ ገለ መለ። ንሳ ሃቡኒ ንግሆ፣ ሸሓኒ ምልእ ትውድእ። ምሸት እውን ሸሓኒ ምልእ ትውድእ። ንሳ ከይሃቡኒ ኣይበልዕን እየ። ጽቡቕ መጽእ ሕጂ። መኽፈቲ ሸውሃት እያ ማለት። መኽፈቲ ሸውሃት፣ ኣፐታይዘር እንድያ። ዋላ ሕጂ እውን እንታይ ሽሞም ዘሎ። ሕጂ ደሓን ኸይድ። ደሓር ተን ኣለዋ ዶ ፈርሲ ከብዲ ዶ ኩሊት ዶ ገለታት ገለ እንተ ተሓሪዱ ከዓኒ ኣነ ቀዳምነት ኣለኹ በል። ምኽንያቱ ካብቶም ውስያት እየ ዘለኹ ማለት እዩ። መዓት ቀበጥበጥ እዩ ዘለና። መቸም ሰጒመ። ኣብ 3 4 ወርሒ ሓዲገ እቲ ቃንዛን ገለመለን ገለመለን ምንቅስቃስ ጀሚሩ ምርኩስ ገይረ። ማስት ኸይድ። ቁስሊ ሓውዩ ነቒጹ። ሓውዩ 3 4 ወርሒ ሲ ሓውዩ። ንእስነት እዩ ክኸውን ዝኽእል፣ እበልዕ ኣለኹ። ሞራል ከዓ፣ ወጊኦምኒ ኣለዉ። ዋሳ እንደዚ ክልተ እግሩ ዝተቆርጸ ማኪና እኮ እዩ ዝዝውር። ሕጂ ኣብ በዓል ከረን ከማን ከም ዘሎ ገለ፣ ሽዑ እዩ ብርሃነ ዘዕለኒ ገለ። ይነግሩኻ። ገለ። ሕጂ ከምዚ ድሕሪ ኢሎም፣ ሞራልካ ሓፍ ብል ማለት እዩ። ኦ፣ ከምኣ እንተኾይና ሕጂ ምጽሓፍ ከዓ ጅምር መሊሰ። ኣብኡ ጸገመይቲ ኢደ እያ። ኣይትፈልጥን እያ ምጽሓፍ። ኣላሚድካ እያ። ክላመድ ኣለኒ። መጽሓፍ ከዓ ብሉኒ፣ ፒሮ ብሉኒ፣ ገለ ምንታይ፣ ተጻሒፍ ገለ ምንታይ፣ ጻት፣ እጎይ፣ ኸይድ፣ ዘልል። ሕጂ ግርም እያ ትጽሕፊ። እወ ጽሑፍ ካብታ ናይ የማን እኳ እዚኣ ጽቡቕ። ጸጋም ለሚዳ። እወ ለሚዳ። ክንደይ ዓመት ድዩ ዝኾነ? 40 ገለ መለን ዓመት ኮይኑ። ሕጂ ከምዚ ኢለ ኸይደ፣ ሕጂ ኣብቲ ሕክምና ተሪእኾ እቶም ሕክምና መዓት ቀበጥበጥ ዝብለሉስ ኣብ ሓውን ረስንን መዓት ድስትን፣ ሃንዛ ክስንኩቱን መዓት። ኣነ ከዓ ተሓጋገዝ ኣለኒ። ባዕሎም እቶም ሓኻይም? ሓካይም እወ። በዚ ምንጉብኻ፣ በዚ ዕንጨይቲ ፍልፁ፣ በዚ ንዓኻ ኣልዩ፣ በዚ ዶክተር ትብሎም። በቲ መድሃኒት ካብ ድቃስ ተተስኦም። እቲ ካልእ ስራሕ ከዓ፣ ዘቤታዊ ስራሕ ከዓ ባዕሎም ሰርሑ። እወ። ሕጂ ኸይዱ ሪኦ፣ ኣታ ከምዚ ኢኹም ሰርሑ፣ እወ፣ ከምዚ። እወ፣ ኣነ ከዓ፣ ሃባ፣ ሽጓኖ ብዚ ኣሰር ጨርቂ። ሃባ፣ ኩባያ ኣነ ከዓ ክዕድለልክኒ። ክዕድል እየ፣ እንታይ ጸገም ኣሎ? ኸላስ። እታ ዓቕሚ ድገብራስ ክሕግዝ እየ። እወ። ባስታ። ኸይድ ሽዑ። ምርኩስካ ሒዝካ? ምርኩሰይ ገይረ ጥራሕ ኸይድ። ምርኩስ ገይረ። ኸይድ። ሓውየ። ኲናት ናይ ባጽዕ መጺኡ። ሕጂ ሓውየ ኣለኹ፣ ጥርጥር እየ ዝብል ዘለኹ፣ ደሓን እየ። መንእሰይ፣ እዚ ኩሉ ግን እንታይ እዩ? ቀደም ተጻዋታይ እየ ነይረ። ኩዕሶ፣ እጎዪ፣ ዘልል፣ ቆልብ፣ ገለ መለ፣ ማለት ኣክቲቭ። እዚ ናይ ጸወታ ጽቡቕ ታሽሙ ነይሩኒ። ስለዚ ክጠቕመኒ ኣለዎ ማለት እዩ። እዚ ናይ ባጽዕ ምስ መጸ ውጉኣት መጹ። ኩላ ውጉእ ዝነበረት ትምደብ። እዋ፣ ሓደስቲ ውጉኣት ናብ መሪሕነት ትኸይድ ክትምደብ ንፋሕ። ኣነ ከዓ ተርፍ። ዋላ ምስ መን ክተርፍ ኣነ? ምስ ሓደሽቲ ውጉኣት? ከመይ ገይረ ቅበሎ? ክኸይድ ኣለኒ። መሊቑ። ፋሕ። ምድቡ ንኽሰርሕ ኣለኒ። እንታይ ደኣ? ከይደ ፋሕ። ፋሕ ከይደ። እንታይ ደሊኻ ኢሎም። ኣነ እኮ ሓሽ ካብዚኦም ለበይ ለበይ ዝብሉ ዘለዉ ንእስነት እዩ። ወዲ ክንደይ ኣለኹ ማለት እዩ? ሕጂ 24 ወይ 23 እየ ዘለኹ ማለት እዩ። እቲ እንታይ ሽሙ እዩ? ዝኾነ ክትምደብ ኢኻ ተመለስ ኢሎም። ቦታይ ተመሊሰ ንሰበርቀጠ። ካብኡ ከረን ተመዲበ ማለት እዩ። ኣብ ከረን ከዓ ኣብ ላይብረሪ ምስ ምንቕቓሕ ኮይነ ዝሰርሕ ነይረ ማለት እዩ። ወዲ ዓላዊ፣ ሱዳን እውን ከም ዝነበርካ ሰሚዐ ኣለኹ። ሱዳን ከይድካ ነይርካ ኢኻ፣ ምስቲ ውድብ ማለት እዩ። ምኽንያቱ ውድብ ህዝባዊ ግንባር ኣብ ዝተፈላለየ ቦታታት ናይ ሱዳን እውን ይነጥፍ ስለ ዝነበረ፣ ኣብኡ እውን ከይድካ ነይርካ ኢኻ። ኣብ ምንታይ ዓውዲ ኢኻ ትነጥፍ ነይርካ? እወ። ሕጂ ኣብ 82 ወርሒ 10፣ ሓደ 14፣ 15 ንኹን ስንኩላን ሱዳን ተመዲብና፣ ብጀካ እቶም ኣቐዲሞም ዝተመደቡ ብሓደ ጉጅለ ማለት እዩ። እቲ ኣብ ዓራርብ ዝነበረ ናይ መጨረሻ ኣነ ዝነበርኩ ቦታ ናይ ስንኩላን ከዓ ዳርጋ እቲ ኣጸቢቑ ሁሱይ፣ ኣጸቢቑ ሁሱይ ተደይኮነ ኣነ እኳ ካብቶም ሁሱያት ክኸውን፣ ግን ዳርጋ ነብሰይ ኣብኡ ይወሰድኳን ተመዲብና ማለት እዩ። ኣነ ሱዳን ተመዲበ ኣብ ህዝባዊ ምምሕዳር ነይረ። ክሳብ 90 ወርሒ 6 ኣብ ገዳርፍ ሰሪሐ ከም ኣባል ህዝባዊ ምምሕዳር ማለት እዩ። ኣብ ምውዳብ ህዝቢ፣ ምጥርናፍ ህዝቢ፣ ያታ ስራሕ ማለት እዩ። ከም ነየናይ ህዝቢ ኢኹም ትጥርንፉ? ስደተኛ። ሱዳን። ስደተኛ ኣብ መዓስከራት ዝነበረ ነይሩ፣ ኣብቲ ከተማታት ዝነብር ነይሩ። እንጂ ኣብ ህዝባዊ ምሕዳር ኢልካ እንተ ደኣ ኩሉ ኢኻ ትሰርሕ። ማለት ሲ ድስለፍ ተሰልፍ፣ ፖለቲካ ትምህር፣ ትጉስጉስ። ጭራ ጥዕና ትምህር፣ ኩሉ። ኩሉ ዝኾነ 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 ብውድብ ዝመፀስ ኩሉ ታሽም ትገብሮ። ምኽንያቱ ህዝባዊ ምሕዳርን እቲ ወታደራዊ ቤት ፅሕፈት እዩ ዘሎ። ኣብ ገዳርፍ ግን ብኣጋጣሚ ናይ ሕርሻ ቦታ ስለ ዝኾነ ናይ ቁጠባ ነይሩ። ገዳርፍ ኢኻ ነይርካ? ገዳርፍ እየ ነይረ ኣነ። 7 ዓመት ኣብኡ። ተቐባልነትኩም ከመይ ነይሩ በቲ ህዝቢ? ፅቡቕ። ማለት ሲ እቲ ነፀብራቕ ናይ ሜዳ እዩ። እቲ ካብ ሜዳ ዝስራሕ ስራሕ ንዓኻ ሕጂ ታሽም ይገብረካ። ንዕኡ ንምድራዕ፣ ንዕኡ ንምርጓስ ስለ ዝሰርሕ ሕጂ ሓቅታት እውን ስለ ዘለካ፣ ንዕኡ ከዓ ተንፀባርቕ ስለ ዘለካ፣ ነፀብራቕ ናይ ሜዳ እንድዩ። ኣብ ሜዳ ዝተገብረ ኩለን ኣብኣ ተንፀባርቐን። ሕጂ ብቪድዮ፣ ብካሴታ፣ ብጋዜጣ እዚአን እየን። እዚአን ብባህሊ፣ በዚኻ ታሽም ትገብር። ስለዚ መምስ ሙቐት ናይ ሜዳ ዝያዳ ታሽም ትገብር። ካልእ ኣብ ርእሲኡ እንታይ እዩ ነይሩ? ናይ ማሕበር መንእሰያት፣ ማሕበር ተምሃሮ፣ ማሕበር ደቂ ኣንስትዮ። እዚ እውን ሓደ ዓቢ ሓይሊ ነይሩ ማለት እዩ። ሕጂ ምስኦም ኢኻ ተዋሂድካ ትሰርሕ፣ ኢኻ ትሰርሕ። ኣብ ኩለን ግን፣ ኣብተን ንኡሳን ዞባታት ይኹን ብደረጃ ናይ ሱዳን ኣብተን መዓስከራት፣ ውልቀ መዓስከራት ኣብኡ ዝሰርሕ ብብዝሒ ከዓ ኣብያተ ትምህርቲ እውን ነይሩና። ክንደይ ዓመት ኢኻ ሰሪሕካ ኣብኡ? 7 ዓመት። 7 ዓመት ሰሪሕካ። እወ። ናጽነት መጺኡ ማለት ድዩ? ኖ፣ ንፖርት ሱዳን ተቐይረ። ካብ ሱዳን ኣብኡ እዩ። ካብኡ ናብ ፖርት ሱዳን፣ ሕጂ ናብ ህዝባዊ ምምሕዳር ዘይኮንኩ፣ ኣብ ሞያዊ ወዳብ ኣካል ዝበሃል ናይ መጓዓዝያ ማካይን እዩ ነይሩ። እዚአን እንታይ እየን? ኤርትራውያን ወነንቲ ማካይን ብማሕበር ይቖሙ እሞ ንሜዳ ዝሰርሑ። ኣገልግሎት ይህቡ። ንገለ እዋን ብክፍሊት። ሜዳ ኣትዮም ዝሰርሑ ማለት እዩ። ብክፍሊት። ብክፍሊት ካብ ፖርት ሱዳን ስጋዕ በረፍ፣ ካብ ከሰላ ስጋዕ ግርማይካ። ስለዚ ክልተ ቦታ ነይርዎ እሱ። ኣብኡ ማሕበር ነይሩ። እቲ ማሕበር ብዘይካ እቲ ናይ ኤርትራ ዓቢ ማሕበር ስምረት ዝብልዎ፣ ዋላ ማሕበር እንታሽሙ ዝብልዎ፣ ዋላ ክለብ እውን ነይርዎም፣ ነይሩ ናይ ማሕበር ዓበይቲ ወነንቲ መካይን እዮም እዚኦም። እወ፣ ሕጂ እዚኦም ግን ማሕበር ሞያዊ ወዳብ ገንዘብ ይኸፍሎም ማለት ድዩ? እወ፣ እንታይ ደኣ ተሰሪሕካ ዶ? ተሰሪሖም ዝኸፍሎም። ማኪናኻ ካብ ፖርት ሱዳን በረፍ እንተኣትያ ብታሪፍ ይኸፍለካ ማለት እዩ። ሕጂ እዚኦም ኣገልግሎት ጽዕነት ድዮም ድቡ? ጽዕነት። ነዳዲ ኹን እንታይ ሽሙ ይኹን። ነቲ ውድብ ኣእትውሉ። ነቲ ውድብ ኣእትውሉ። ሕጂ እንታይ እዮም እዚኦም? ብነጻ ግን ኣይኮነን፣ ከፍሎም ነይሩ ማለት እዩ። እወ። ሕጂ እዚኦም እንታይ እዮም? ንሜዳ ክኸዱ ዝወሰኑ ኮይኖም ናይ ገዛእ ርእሶም ኢንሹራንስ ኣለዎም። ኣብ ትሕቲ ውድብ ማለት እዩ። ተረዲኣና? ሕጂ ወርሓዊ የዋፅኡ ገንዘቦም፣ ብገንዘቦም ዘጋጠሞም ሓደጋ፣ ዋላ ማኪና ነፋሪት ተሃረመታ፣ ዋላ ፍንጂ ተሃረማ፣ ዋላ ሓደጋ ናይ ሰብ ተጋጠሞም ካብ ገንዘቦም ይኸፍሉ። እዚ ሕጂ ተወፋይነቶም ኣብዚ እዩ። እወ፣ እዚኦም ሕጂ ናይተን ዝተጠርነፋ፣ ኣባና ኣብ ስጋዕ 70 ኮና ነይረን፣ ኣብ ፖርት ሱዳን ማለት እዩ። ኣብ ከሰላ ስጋዕ 100ን ገለን ዝኾና ነይረን። ኣብዚ ሕጂ እቶም ኤርትራውያን ንሜዳ ዘተኮረ ጽዕነት ዝሰርሑ፣ ኣብቲ ተረኺቦም ዝሰርሑ፣ ተዘየሎ ግን ቀዳምነት ነቲ ናይ ሜዳ ዘሎ ጽዕነት ይህብዎ። እዚ ሞያዊ ወዳብ ኣካል በሃል። ዝኾነ እዚ ሕጂ ንዕኡ ተጓኒፍዎም ከኣ ባዕሎም እዮም እቲ ሓላፍነት ዝሽከሙ። እወ፣ እዚ ሕጂ ንመን ማእከሎ ነይሩ? ኣቦይ መሓሪ ደበሳይ። ኣባል ማእከላይ ሽማግለ ኣቦይ መሓሪ ደበሳይ የጥርንፎ ነይሩ። ሕጂ መሓሪ ደበሳይ። እወ። የጥርንፎ ነይሩ፣ እስካብ ምስኦም ነይርካ ንስኻ ማለት እዩ። እወ። በዓል መሓሪ ደበሳይ ኢኻ። እወ፣ ኣብኣ፣ ኣብታ ሞያዊ ወዳቢ ኣካል ትበሃል፣ ኣብኣ። ሕጂ ብኻልእ መንገዲ ከኣ ካልእ ጥርናፌታት። ንኣብነት እዚ ሕጂ ናቕፋ ኮርፖሬሽን ተባሂሉ ዘሎ፣ ቀይሕ ባሕሪ ዝበሃል ዝነበረ፣ ስምረት ዝበሃል ገለ ከኣ እሱ ሕጂ ምስኦም እዩ። ኣነ ግን ኣብዘን ዝብለካ ጥራሕ፣ ኣብዘን ዝተወሰነ። ሕጂ ኣብ ከሰላ ወዲ ርእሶም መስፍንን ኣፍሮን ክኾኑ ከለዉ፣ ኣነ፣ ጸሃየ ቡቾኒ፣ ተኽላይ ሓረካ ከኣ ኣብዚ መንሽሙ ንሰርሕ ነይርና ማለት እዩ። ኣነ ሕጂ ናብዚ መንሽሙ ጥራሕ ዝሰርሕ፣ ንበረፍ። ክንደይ ዓመት ሰሪሕካ ኣብኡ ማለት እዩ? ተጋዲልካ? ዓመትን 4 ወርሕን። ሽዑ ናጽነት መጺኡ። ናጽነት መጺኡ። ናጽነት ምስ መጸ ተኺልካ ነስመራ ኣቲኻ ጸኒሕካ ኣብኡ? ወርሒ 8 በዓል መስከረም ከብዕል መጀመርታ ኣትየ። ድሕሪ ተመሊሰ ወርሒ 2 ናይ 91፣ 92 ጠቕሊለ ኣትየ ማለት እዩ። ሽዑ ኣብ ኦፊቸ ላቦሮ ተመዲበ። ኦፊቸ ላቦሮ። ምስ ህዝባዊ ምምሕዳር ስለ ዝነበረ በዓል መዚ ድዩ ገለ እዩ ዝበሃል ነይሩ። ስለዚ እቲ ስንክልናኻ ረሲዕካዮ ማለት እዩ። ስሩዕ ንጥፈታት ኢኻ ነይርካ ክንብል ንኽእል ኢና። ማለት እንታይ እዩ፣ እቲ ናይተን ዘየለዋ ኣካላት ኣገልግሎት እንታይ እዩ ሲ ኣይርዳእካን እዩ። ኣይርዳእን እዩ። ማዕረ እቲ ጥዑይ ሲ ኣብ ኩሉ ትምደብ ኣለኻ ማለት እዩ። እወ፣ ዋላ እቲ ኣገልግሎተን እውን ስለ ዘይተጠቐምኩለን ንቀሳቐሳ ቁሩብ እምበር፣ እንታይ ኣገልግሎተን ሲ ዳርጋ ከምዚ ክስታይ ይገብረኒ። ስለዚ ልክዕ ከምቲ መሓውር ዘለዎ ኣብ ኩሉ ነጢፍካ ማለት እዩ። ምስ በዓል ስዉእ መሓሪ ደበሳይ ኣብኡ ተነይርካ፣ በዓል መሓሪ ደበሳይ ሙሉእ ኣካላት ነይርዎም፣ ምስኦም ነይርካ ማለት እዩ። እሱ እውን ዝሰርሕዎ ከዓ ትሰርሕ ማለት እዩ። ምስኦም ኣብቲ ትነጥፍ ምውዳብ፣ ምውዳብ ጥራሕ ስለ ዝነበረ ስራሕ። እንታይ ጸገማት ኣጓንፈካ ነይሩ ከም ስንኩል? ምኽንያቱ ሓደ ሙሉእ ኣካላት ዘለዎ ሰብ ኣብ መሓውር ተመጺና ኣርባዕተ መሓውር እዩ ዘሎ። ንስኻ ክልቲኤን የለዋን። ሓንቲ ኢድ የላን፣ ካብ ላዕሊ እያ ተቖሪጻ፣ የማነይቲ ኢድካ ድማ። በቲ ሓደ ክንሪኣ ከለና ጸጋመይቲ ኢድካ እውን ካብ ልዕሊ ብርኪ ንታሕቲ የላን። ባምቡላ ኢኻ ጌርካ ትኸይድ ዘለኻ። እንታይ ጸገማት ኣጓንፈካ? ዘጓንፈካ ብዙሕ ነገራት ኣሎ እንዶ፣ ግን እቲ ኣእምሮ ተሓሲቦስ ነቲ ጸገማትሲ ማዕረ ክንደይ ይቃሊልዎ? ሕጂ ነቲ ዝተረኽበ እንዲኻ ትቕበሎ። ሕጂ እዚኣ ጸገም እዚኣ ኣጋጢማትኒ፣ ክብል እኳ ብዙሕ እንታይ ሽም ይኮነ። ብዙሕ ቃንዛ እውን ብዙሕ ቃንዛ እውን ብጀካ ኣብቲ ናይ መጀመርታ ምስ እቲ ሓድሽ ምዃን፣ እቲ መውጋእቲ ገለመታት ገለ ተኮይኑ። ኣነ ሕጂ በዚ ዘለኹ እዚኣ ጸገም እዚኣ ኣጋጢማትኒ ድብላ የለን። ኣይዝከረካን። ማለት እዚኣ ማለት እቲ ከቢድ ነገራት ምልዓል ርዱእ እዩ። ከተልዕሎ ኣይትኽእልን ኢኻ። እወ። በዓል ክልተ መሓውር ዶ ልዕሎ ኢድ እወ። እሱ ሕጂ ርዱእ ኢኻ ትወስዶ፣ ኣይናትካን እዩ እሱ። እሱ እኮ ኣይናተይ ካልእ ክግበር ዝከኣል ግን እወ። ኣየጸገመካን። ሰብ መሃር መሃር፣ ሰብ ኣንብብ ኣንብብ፣ ሰብ ዘናጋዕ ዘናጋዕ፣ ሰብ ርኢ ርኢ። ተኣምሮኸ? ማለት ኣነ ስንኩል እየ ኢልካ ዶ ከም ምትሓት ትሪኦ ዋላ ከመይ ትሪኦ? ክሳደይ ነፊዐ ዝኸይድ ማለት ሲ፣ ዋጋ እንተኸፊለ፣ ዋጋ እንተኸፊለ፣ ናጽነት ኢለ እንተሓሲበ፣ ክድፈን እየ ከም ዝተደፍኑ ኢለ እንተሓሲበ፣ ተሪፈ ነዚ ክርኢ ምብቃዐይ፣ ከመይ ኣይመጽእን እዩ እምበር፣ ኣይመጽእ ኣብ ትሕቲ ዝኾነ እዋን ኣይመጸንን እዩ ማለት ሲ፣ እንታይ ኢለ ከተሕትሞ? እንታይ ትኾርዓላ እምበር። እንታይ ንምባል እየ? ምስንካልካስ ኩርዓት ሓበን በጃ ሃገር ስለ ዝኾነ። ማለት መዓርግ እዩ። መዓርግ እዩ። መዓርግ እዩ። ንሓደ ሰብ ንዓይ ቁርጽራጽ ኢሉ ደብዳበ መጸኒ ንዓይ። ቁርጽራጽ ኢሉ ደብዳበ ተመጺእኒ ሲ፣ ዋይ፣ ድዮ ክብል ዘለንዳ። ኣታ ቀበላ፣ ሶ ኢለ። ማለት ሲ፣ ኣይ፣ እንታይ ሽሙ፣ ዝኾነ ነገር ኣይስማዕንን እዩ እምበር፣ እንታይ ደጽሕፍ ኣለኒ፣ እንታይ ደንቀሳቕስ ኣለኒ፣ እንታይ ዘጉይ ኣለኒ። ስጋ ሕጂ ድሕሪ ኩዕሶ ረኺበ ቅድሚ ይቐልዕ። እንታይ ዋላ ሓንቲ። ዘነኻኻረ ሰራውር ሓቂ ደው ኢሉ፣ ውጥን ሓያላት ኣብሲሉ። ናደው ይመስክር እንታይ ነበረ ነቲ ፍሽለቶ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ጸሃየ ሃብተ ዓላዊ ዘካየድናዮ ቀዳማይ ፈጺምና ኣለና። ነዚ ከዕልለና ዝጸንሐ ታሪኽ ብወገንኩም ሼር፣ ላይክ ከምኡውን ሳብስክራይብ ካብ ምግባር ኣይትዘንግዑ። ምኽንያቱ ብብዝሒ ሼር ተገይርኩም፣ ብብዝሒ ላይክ ተገይርኩም፣ ብብዝሒ እውን ሳብስክራይብ ተገይርኩም ንዓና ትሕግዙና ስለ ዘለኹም፣ ንሕና እውን ተተባቢዕና ካልእ መደባት ከነምጻልኩም መተባብዒ ወይ ሓይሊ ዝኾነና። ስለዚ እዚኣ ኣይትዘንግዑ። ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ፈጺምና ኣለና። ካልኣይ ክፋሉ ከኣ ካልእ ግዜ ሒዝናልኩም ክንቀርብ ኢና። ኤፍሬም ግደ፣ ሰላም። ሰራውር ሓቂ ደው ኢሉ፣ ውጥን ሓያላት ኣብሲሉ።